ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት እንሆ። ኦሎምፒካዊ ኣትለት ኣብራር ዑስማን ኣብ ሄንግሎ ሆላንድ ኣብ ዝተኻየደ ውድድር 5000 ሜትሮ ካልኣይ ደረጃ ሒዙ። እዚ ኣብ ዝተፈላለዩ ርሕቀታት ኣተኪሩ ኣብ ሄንግሎ ዝተኣንገደን ስሙያት ኣትለታት ዝተሳተፍዎን ያፍ ወርልድ ቻለንጅ ሚቲን ዝተሰምየ ውድድር ኣትለታት ውልቃዊ ግዜኦም ንምምሕያሽ ኢሎም ልዑል ምድላዋት ገይሮም ዝኣተዎ ውድድር እዩ። ኣብራር ኣብዚ ብቁጽሪ ብዙሓት ኬንያውያንን ኢትዮጵያውያንን ዝተሳተፍዎ ፈታኒ ውድድር ካብ ተዓዋቲ ኢትዮጵያዊ ደጀን ገብረ መስቀል ብ4 ካልኢት ተፈንቲቱ ካልኣይ ደረጃ ክሕዝ እንከሎ፣ ኬንያዊ ቢተው በርገን ሳልሳይ፣ ካልእ ኬንያዊ ኤልሮይ ጀላንት ራብዓይ ተርታ ሒዞም። ሰለስተ ኢትዮጵያውያን ኣትለታት ድማ ካብ ሓምሻይ ክሳብ ሻምናይ ንዘሎ ተርታ ሒዞሞ። ኣብራር ነዚ ናይ 5000 ርሕቀት ብ13 ደቂቕን 4 ካልኢትን 12 ንኡስ ደቂቕን ብምሓዝ ድሕሪ ናይ ኣትለት ዘርእሰናይ ታደሰ ካልኣይ ዝበለጸ ኤርትራዊ ግዜ ኣብ 5000 ሜትሮ ርሕቀት እዩ ሰኒዱ። ኣብ ዓለም ለኻዊ ውድድር ኣትሌቲክስ 2015 ቤጂን ኣብዚ ርሕቀት 13 ደቂቕን 14 ካልኢትን ግዜ ዝሃረመ ኣትለት ኣብራር በቲ ውጽኢት ናብ ኦሎምፒክ ሪዮ ዘሳትፎ ሚኒማ ኣመዝጊቡ ነይሩ እዩ። እንሆ ድማ ሕጂ ንውልቃዊ ብሉጽ ግዜኡ ብ10 ካልኢት ኣመሓይሹ ናብ ኦሎምፒክ ሪዮ ኣማዕድዩ። ኣሰልጣኒ ኣብራር ኣብ ክለብ ዞባ ማእከል ኣቶ ኢሳያስ ኣሰፋው ኣብራር ንዝሃረሞ ግዜ ኣመልኪቱ ኣብ ዝሃቦ መግለጺ፣ ኣብ ውድድር ትራክ ሓደ ኣትለት ወላ እውን ንውልቃዊ ግዜኡ ብንኡስ ካልኢት እንተመሓይሽ እዩ ዓቢ ስራሕ ከም ዝዓመመ ዝግለጽ። ናይ ኣብራር ግን ብሉጻት ኣትለታት ኣብ ዝተኻፈልሉ መድረኽ ካልኣይ ደረጃ ምሓዙ ከይኣክል ንውልቃዊ ብሉጽ ግዜኡ ብ10 ካልኢት ምምሕያሹ ድርብ ዓወት ሒዙ እዩ ወጺኡ ኢሉ። ኣትለት ኣብራር ዑስማን ሓደ ካብቶም ኣብ ሹካ ማለት ቅጽበታዊ ውድድር ብሉጽ ዓቕሚ ዝውንኑ ኤርትራውያን ኣትለታት እዩ። ኤርትራዊ ተቐዳዳማይ መርሃዊ ቅዱስ ኣብ ጂሮ ዲ ኢጣልያ ኣብ ውድድር ጻዕዳ ማልያ ሻብዓይ ተርታ ሒዙ ናብ መበል 17 መድረኽ ይኣቱ። ኣብ ጂሮ ዲ ኢጣልያ ናይ ፈለማ ኤርትራዊ ተሳታፊ ብምዃን 16 መድረኻት ተጓዒዙ ዝርከብ መርሃዊ ቅዱስ ትማሊ ኣብ መዓልቲ ናጽነት ሃገሩ ኤርትራውያን ደገፍቲ ሒዞሞ ብዝቐረቡ ባንዴራታት ወቂቡ ናብ ውድድር ኣምሪሑ። መርሃዊ ኣብዚ ሰለስተ ተረርቲ ዓቐበታት ዝወፀን ብዓወት ስሙይ ስጳኛዊ ተቐዳዳማይ ኣሌሃንድሮ ቫልቬርደን ዝተዛዘመን መድረኽ መበል 82 ተርታ ሒዙ። መርሃዊ ካብቶም ናብዚ ውድድር ዝኣተዉ 49 ትሕቲ ዕድመ ተቐዳደምቲ ሻብዓይ ተርታ ሒዙ ይጓዓዝ ኣሎ። ዳይሬክተር ክለብ ዲያሜንሽን ዳታ ብሪያን ስሚዝ ጋንትኦም ኣብ ጂሮ ንእተርእዮ ዘላ ብቕዓት ኣመልኪቱ ትማሊ ኣብ ዝገበሮ ሰፊሕ ቃለ መጠይቕ ሊትዋንያዊ ተቐዳዳማይ ካንስቲያስቱስ ብውህሉል ግዜ 10ይ ተርታ ብምሓዝ ምስ ላዕለዎት 10 ተቐዳደምቲ ክጓዓዝ ምኽኣሉ ሓጎሱ ድሕሪ ምግላጽ፣ ኣብ ዝተርፍ ናይ ዓቐብ መድረኻት ኤርትራዊ መርሃዊ ቅዱስ ስሙ ከዕብየሉ ዘኽእሎ ውጽኢት ከመዝግብ ከም ዝጽበዮ ምስ መርበብ ሓበሬታ ሳይክሊንግ ኒውስ ኣብ ዝገበሮ ቃለ መጠይቕ ገሊጹ። ነዚ ኣብ መወዳእታ ሰሙን ረጊጹ ዝርከብን ሰንበት ዝዛዘመን መበል 99 ዓመት ጂሮ ዲ ኢጣልያ ብውህሉል ግዜ ሆላንዳዊ ስቲቨን ኩርዝዊክ ማልያ ሮዛ ለቢሱ ክመርሖ እንከሎ፣ ኮሎምቢያዊ ኤስቲቫን ቻቬዝ 3 ደቓይቕ ድሒሩ ካልኣይ፣ ስጳኛዊ ኣሌሃንድሮ ቫልቬርደ ድማ 3 ደቂቕን 23 ካልኢትን ተፈንቲቱ ሳልሳይ ደረጃ ሒዙ ይስዕቦም ኣሎ።